ሰሰን ሰሰን ካብ ህዝቢ ናብ ህዝቢ። ሰላም፣ ከመይ ኣለኹም ክቡራት ተዓዘብትና? ከመይ ትኾኑ? ኣብ ኩሉ ኩርናዓት ዓለም ትርከቡ ተኸታተልቲ መደብ ፉርቲ ሾው ከመይ ኣለኹም? ከምቲ ልሙድ ፉርቲ ሾው ዝተፈላለዩ መደባት ሒዛትልኩም ትቐርብ። ንሕጂ ድማ ናብ ሓደ ከተማ ክገይሽ እየ። ኣብዚ ከተማ ንግደት ኣሎ። ንግደት ማርያም ዳዓሪት። ኣብ ከተማ ከረን ዝርከብ ንግደት ማርያም ዳዓሪት ናብኡ ክንገይሽ ኢና። ኣብኡ ገይሽና ድማ ምስ ከተማ ከረን ክንቅኒ ኢና። ንግደት ማርያም ዳዓሪት ከመይ ይመስል ሓቢርና ናብ ከረን ወሪድና ክንነግድ ኢና ማለት እዩ። ስለዚ ከም ዝፍለጥ ማርያም ዳዓሪት ብዝሒ ሰብ ካብ መላእ ኤርትራ እዩ ናብ ከረን ዝወርድ። ኣብዚ ከተማ ድማ ብዝሒ ሰብ ካብ ወፃኢ ሃገር ከይተረፈ እውን ንከተማ ከረን ንማርያም ዳዓሪት ንምንጋድ ይወርዱ እዮም። ኣነ ድማ ሕጂ ምስ ሓንቲ ካልኣይተይ ስነ ጥበበኛ ብምዃን ንኽነግድ ንከተማ ከረን ኢና ንኸይድ ዘለና። እቲ ንግደት ከመይ ይመስል፣ ህዝቢ ማዕረ ክንደይ ብዝሒ ወሪዱ ኣሎ፣ እቲ ሃዋህው ከመይ ይመስል ድማ ሓቢርና ኣብ ከተማ ከረን ምስ በጻሕና ክንዕዘቦ ኢና። ምሳና ክትጓዓዙ ብኽብሪ እየ ዝዕድም። ሰናይ ጉዕዞ። ናብታ ትጽበየን ዘላ ጋሻ መን እያ? ናብኣ ከይደ ተሓሒዝና ንኸረን ኢና። ምሳና ምዕናይ። ኦኬ፣ ክቡራት ተዓዘብትና፣ ጋሻይ ኣብ ማእከል ከተማ ካቴድራል። ተሃሊና። ከመይ ቀኒኻ? ፎርቲ ሽኮር። መረበይ ሽኮር። ትወርዲ ዲኺ? ትወርዲ። ሰላም ባክብለኪ። ክቡራት ተዓዘብትና፣ ከምዚ ትርእይዎ ዘለኹም ማርያም ዳዓሪት ምዛ ንፈትዋ ሓፍትና መረብ እስቲፋኖስ ብምኻድ እዩ። መረበይ ሽኮር። ብሓባር ኢና ማርያም ዳዓሪት ክነብዕል ክንገይሽ ምስ መረበይ። መረበይ፣ ከመይ ተላሊኺ? እዋ፣ ብጣዕሚ ጽቡቕ ተዳሊኹ ሓፍተይ። ማርያም ዳዓሪት ክንነግድ ክንወርድ ኢና። ማርያም ምሳና ትኹን። ማርያም ምሳና። ኣለውና። ሰላም መንገዲ። ማርያም ዳዓሪት ከመይ? ቅድሚ ሕጂ ከይትፈልጢ ዲኺ? ብዙሕ ግዜ። ከይትፈልጢ ኢኺ? እዋ። ኦ፣ እሞ ዕላልና ኣብ መንገዲ እናኸድና። ሕራይ። ተዳሊኺ ዲኺ? ተዳሊኸ። መኪና ኣስቀለልቲ ቦርሳኺ? ኖ፣ ኖ፣ ባዕለይ፣ ባዕለይ። ንዕብል፣ ሓደ ከፍ፣ ከፍ በሊ። ሓሸኽሸኽ። ተዓዘብትና እንታይ ትብልዮም ግን? እሞ፣ ክቡራት ተዓዘብትና፣ ሕጂ ምስ መረብ ኢና ክንከይድ ንማርያም ዳዓሪት ንኽነግድ። መረበይ እንታይ ትብልዮም ተዓዘብትና? ንብገስ ኣለና ንማርያም ዳዓሪት። መጀመርያ የቐንየለይ ፉርቲ ሓፍተይ። ቴንክ ዩ እምበር ኣነ የቐንየለይ። ዝኸበርኩም ተዓዘብትና፣ ሕጂ ንማርያም ዳዓሪት ኣብ ዓመታ ክንነግድ፣ ነቲኡ ዘሎ ቅዱስ ቦታ ክንሪኦ፣ ከምኡ እውን ጸሎትና ክንገብር፣ ንብምሉኡ ሰብ ጸሎት ክነብጽሕ ብዓቕምና ንኸይድ ኣለና። ኣብ መንገድና ከኣኒ እቲ ዘዘጋጥመና ነገራት እንዳሓበርናኩም ክንከይድ ኢና። እወ፣ መንገድና ከኣ ኣምላኽ ሓግዘና፣ ብሰላም ኣሜን። ማርያም ዳዓሪት ኣብዒልና ክንመጽእ ኣሜን። እዩ ተስፋና። መረበይ፣ ኣሜን። ንኸይድ ምሽ? መረበይ፣ እሞ ንማርያም ዳዓሪት ኢና ንኸይድ ዘለና። ከተማ ከረን ቅድሚ ሕጂ ከይደ ኣይፈልጥ ኢልክኒ ምሽ? እወ። ከመይ እቲ ሃዋህው እስከ ንገርኒ። ኣነ እኮ ከይደ ኣይፈልጥን እየ፣ ሕጂ እየ ዝኸይድ ዘለኹ። ማርያም ዳዓሪት ካብ ከረን ቁሩብ ውፅእ ኢልካ እያ። ንገለ ፍርቂ ሰዓት ወይ ገለ ተጓዒዝካ ኢኻ ትኸዳ። ብልክዕ ኣይፈልጦን እየ እቲ ክንዲ ምንታይ ኪሎ ሜትር ምዃኑ፣ ግን ውፅእ ኢሉ ከምዚ ዓቢ ካንሸሎ ኣለዎ። ኣብ ማእከል ከኣ እታ ገረብ ኣላ። ኣብታ ውሽጢ ገረብ ናይ ማርያም ምስሊ ኣሎ ማለት እዩ፣ ብቅርፂ ዝተሰርሐ። ኣብቲ ውሽጢ ኣቲኻ፣ ኣብታ ኣፍ ደገ ካንሸሎ ምስ በጻሕካ፣ ልክዕ ኣግራብ ኣሎ ብክልተ ወገን፣ ኣብ ማእከል ከኣ ጽርግያ ኣሎ። ናብቲ ውሽጢ ገዛ ምስ ኣተኻ፣ ናብታ ገረብ፣ ገረብ እያ እታ ገዛ። ዓባይ እያ እታ ገረብ፣ ብጣዕሚ ዓቢ ገረብ ኣለዋ እቲ ጉንዶ። እቲ ውሽጢ ማዕጾ ኣላታ፣ ኣብኣ ትኣቱ። ኣብታ ውሽጢ ገረብ? ኣብታ ውሽጢ ገረብ እያ። እታ ቅርጺ ናይ ኣደይ ማርያም ኣብታ ውሽጢ ገረብ እያ ተሰሪሓ ዘላ? ገረብ ምሽ ጉንዱ ኣሎ? እወ። ሕጂ ተጸሪቡ ንሱ ማለት እዩ። ተዘይተጋግየ እቲ ታሪኽ ከምዚ ምስ መጸት እቲ ገረብ ባዕሉ ከም ከም ዝተኸፈተ እሞ ንሳ ኣብኡ ከም ዝተዓቆበት ኮይኑ ይስምዓኒ እንተዘይተጋግየ። ካብ ርሑቕ መንገዲ ተጓዒዛ ምስ መጸት። ሕጂ ኣብ ውሽጢ እዩ ሽምዓታት፣ ዝተፈላለየ ናይ ሰባት መብጽዓታት ዝገበርዎ ኣብኡ ኣቲኻ ጸሎትካ ትገብር። ኣዝዩ ደስ ዝብለካ እዩ። ክልተ ሰለስተ ሰብ፣ ኣርባዕተ ሰብ ትሕዝ እያ ኣብ ውሽጣ፣ እስካብ ሰለስተ ገለ ኣብ ውሽጢ። ኣዝዩ ዘደንቕ ተኣምራታዊ ነገር እዩ። ዋላ ኣነ ገሪሙኒ መጀመርያ ኣትየ ምስ ረኣኽዎ፣ ብጣዕሚ ደስ ዝብለካ። ህዝቢ ከዓ መዓት እዩ ዝወርድ ኣብዚኣ ንግደት እዚኣ። እዋ። ዋላ ካብ ወፃኢ ሃገር ዝተርፉ መፂኦም እዮም። ካብ መላእ ዓለም እዮም ኤርትራውያን ናብኡ ዝመፁ፣ ተጓዒዞም፣ ገሊኦም ብእግሮም፣ ገሊኡ ሰብ ዓቕሚ ዘይብሉ ኸዓ ብትራንስፖርት ብመኪና እንዳገበረ ንማርያም ዳዕሪት ዓመት ዓመት ይበፅሓ። ምናልባት ነዚ ናይ ኮሮና ጠጠው ኢሉ ነይሩ ኸውን። ከምቲ ሓፍተይ ኣነ እኮ ስለ ዘይነበርኩ፣ ሕጂ ግን ራእየ ተኸፊቱልና። እሞ ክቡራት ተዓዘብትና፣ ኣብ መላእ ዓለም ኮንኩም ንግደት ማርያም ዳዕሪት ንምብዓል ንሃረር ንወርድ ኣለና ከም ዝበልናኩም፣ ምሳና ኮንኩም ንማርያም ዳዕሪት ክትነግስዋ ብኽብሪ ኢና ንዕድም። ሕጂ ጉዕዞና ንቕጽል ኢና ዘለና፣ ምሳና ኮንኩም ክትጓዓዙ ብኽብሪ ንዕድም። ሰመረ ቤት ሊማ ኣለክ። በቃ ፍርቲ ሓፍተይ፣ ሕጂ ከባቢ ዓዲ ኣቤቶ በጺሕና ኣለና። ካብኡ ሕልፍ ኢልና ማይ ሑጻ፣ እምባደርሆ፣ ሰረጀቓ፣ ዓዲ ተከሌዛን እንዳበልና፣ ዒላ በርዒ እንዳበልና ኸዓ ስጋዕ ከረን ማለት እዩ። ክንበጽሕ ኢና። ኣብ መንጎ መንጎ ተዘይመሲና ቁሩብ ድንጉልና ተበጊስና ኣለና። እንዳዕለልናኩም ኣብ መንጎ መንጎ ሻሂ እንዳሰተና ኸዓ ዕላልና ክንቅጽል ኢና። ሰላም መንገዲ ይግበረልና። ማርያም ምሳና ትኹን። ማርያም ትሓልወና ንብህሎታት። ብዙሕ ግዜ እዚኣ ቤት ቁርሲ ሰላም ትበሃል። ኦኬ። ቀደም መፅየ እፈልጥ እየ። በዚ? ኣብዚ? እዋ፣ ንመፅእ ነይረ ብዙሕ ግዜ ንከረን ብስእሊ፣ ብዝተፈላለየ። ዋላ ንማርያም ዳዕሪት ትበሃል ኣላ። ማርያም ደብረ ሲና። ብዙሕ ግዜ በዚ ይመላለስ እየ። ኣብ መንጎ መንጎ ከዓ ኣብዚ እንዳዓረፍና ቤላ፣ ቤላ ንዕርፍ። ንኸይድ። በቃ እሞ ሻሂና ንስተ ንእሽተይ እያ። ኣብታ ቤት ቁርሲ ዕምበባ ዘላ። ግዜ ኣለና ደሓን? ግዜ ኣለና ደሓን እዋ። ወላ 10 ደቂቕ። ኣጆኺ። ደሓን ዶ? መን ሽም? መን ሽም? ቅሳነት። ኦኬ። ንስኻ ኸ? ዓንዶ? መን ሽምካ እሞ? እሞ ዓተክሌዛን ጥዑም ዶ? ከመይ? እሞ ብዙ ዶ ክንቅመጥ ክንመጽእ? ክንመጽእ? እዚ ሃዋህው ገለ ቤላይ ክሌሞ ገለ? ኣይጎድሎን እዩ ምሽ? ሓቅኺ ኣንበሳ። ወሪደ ሻሂ ሰትየ ኣይፈልጥን እየ። ብሓቂ? እዋ። ኣነስ ደስ ይብለኒ፣ ጠጠው ጠጠው እንዳበልካ። ሓቂ እንዲያ እሞ። ሻሂ እንዳሰተኻ ክትከይድ። ትላለዮ ኢኻ ነታ ዓዲ። እዋ። እዋይ፣ እንዳ ጥንቁላሕ ዝብላ እዚኦ። ክፍተወካ ግን። ቤላ። ናይ ዓድና ክፍተወካ። ግን ዛሕሊ ዘሎ ምሽ? ዋላ እቲ ወይዘርስ ደስ ይብለካ። ክቡራት ተዓዘብትና፣ ከምዚ ትርእዩና ዘለኹም፣ ኣብ እንታይ ይበሃል? ኣብ ተከሌዛን። ኣብ ተከሌዛን። ኣብ ተከሌዛን ወሪድና ኣለና። ንእሽተይ ክነዕርፍ ሻሂ ሰቲና። ጉዕዞና ጌና ይቕጽል እዩ ዘሎ። ሕጂ ግን ሻሂ ክንሰቲ ቁሩብ ፈውሲ ርእሲ፣ ምሽ? እዎ። ናይ መንገዲ። ናይ መንገዲ። ፉርቲ ኸዓ ነዊሕ ስለ ዝዘወረት ክትዕርፍ ኣለዋ። ኣውቲስታ ትደኽመና ድሓር ኣብ መንገዲ። ግንጥል ከይብለኪ። ኣደይ ማርያም። ከመይ ውዒልኪ? ሰላም። ደሓን ዶ? Thank you. Thank you. ሽኮር ጌርክልና ሽኮር ኢና? ሕራይ። ኣርክበ። ኣርክበ። ኣብ ዓዲ ተከሌዛን ዝኾነ ፍሉይ መዘከርታ ትዝክርዮ ነገር ኣለኪ? ኣነ ኣይትሕሱኒ መረበይ። ኣብዚ ኣውሪደኪ እሞ ንዕኺ ምርምረኪ ትግበሪ እያ። ኣነ ኣብ ተከሌዛን ስፔሻሊ ሕጂ ሻሂ ወሪደ ሰቲ ዘለኹ። በዚ ሓልፌ ከረን ይኸይድ እየ ብዙሕ ግዜ። እዋ። ኣብዚ ግን ሓሊፈ እያ ጥራይ ትበጽሕ። ኣብ ተከሌዛን በጺሕና እስከ ኢልና ንሪኣ። ሕልፍ ንብል ኣብኡ ከለና። ብዙሕ ግዜ ይመጽእ ዓዲ ተከሌዛን። ብንእሽተይ ከለኹ ብፍላይ እንታይ ክገብር እየ ዝመጽእ ነይረ ግን ኣይዝክሮን። ክዲ። ሰብ ድያ ክበጽሕ ይመጽእ ነይረ ኣዝማደይ። ቤተሰብ ከይህልዎ እሞ ኣብዚ? ከረን ነይሩ ነዊሕ ዓመታት። እዋ። ፋዘር። ሕጂ በዚ እየ ዝሓልፍ። ኦኬ። እዋ። ቤላ፣ ጽቡቕ እዩ ዘሎ ናይዛ ዓዲ ክሊማ ከዓ ክጥዕም መዓት እዩ ከም ትሪኦ ዘለኺ። ብጣዕሚ። ኣነስ ሕጂ እየ ዝወርዶ ኣለኹ፣ ብሓቂ ማለት እዩ። ሕጂ ዝወርዶ ኣለኹ። ሓጻር እያ ከዓ ከረን እኮ ክትሓስባ ከለኻ ሰዓት እያ። ሰዓትን 20 ደቂቕን ዶ ትወስደልካ? ድሕሪ ጠጠው ከይበልካ ሄድካ። ጠጠው ከይበልካ ምሽ? እዋ። ጠጠው ኣይተርፍን እዩ ግድን እዩ። ምኽንያቱ ኣነ መገሻ ብዙሕ ኣይክእልን እየ። ኣብታ ዓዲ ምስ ኣተኹ ይዝሕልን ነብሰይ እምበር ኣብ መንገዲ ዋላ ነብሰይ እዩ። ይደኽመካ። እዋ፣ ኖ፣ ኖ፣ ረስኒ ይገብረለይ ብምሉእ። ሕጂ ግን ትዝውሪ ስለ ዘለኹ ደሓን ኢኺ። ሕጂ ደሓን እዩ፣ ለንደ ፍርሒ ከኣ ኣለኒ። ሕጂ ዘዊረ ዝኸይድ ዘለኹ ንኸረን መኪና ሒዘስ ሕጂ ዝወርድ ኣለኹ። ኣዝዩ ደስ ኢሉና ኣነስ ፉርቲ ሓፍተይ። እዋ፣ ሓቂ ከመረበይ። ብለስድ ኮይነ በቃ። ኣነ ሕጂ ብዙሕ ግዜ ከምኡ ክብሎ ንፈለማ ግዜ ሕጂ ዝኸዳ ዘለኹ። ብዙሕ ግዜ ሕጂ ከምኡ ክብሉ ሰምዖም እየ። ሕጂ ማርያም ዳዕሪት ኣሎ ንግደት፣ ወላ ማርያም ዓድቀ፣ ሰገነይቲ፣ ብዙሕ እዩ ዘሎ። እታ ንግደት ሲ ብዙሕ እያ ትንገድ። ስፔሻሊ ግን ማርያም ዳዕሪት ከረን። ሃይ ሽኮሪናታት፣ ቻው በሉ። ብሩኽ መዓልቲ። እወ። ኣብሊ፣ ትኽእል እያ ትኾን ክዳ። ወብል፣ ኣቢል፣ ተብለኒ ሓንሳብ። ዋ፣ ፍርቱና ንዓባ ከይቅድመኪ። ኣታ ረኣያ። ፉርቲ፣ ንፉርቲ ክቕድማ እየ። እዚ። ከመይ ውዒልክን? ደሓን ዶ? ጽቡቕ፣ ኣምላኽ ይመስገን። ሃይ። ከመይ? መዚኣ! ኣታ ረኣያ እዚኣ። ዋ፣ ዲምክኒ፣ ከመይ ኢለ ክእለኪ ንዓኺ ደኣ ስፖርታዊት እንዲኺ ቤቢ። ከመይ? ከመይ ውዒል? ኣምላኽ ይመስገን። እዋይ፣ ገብረ ኣለዎ። ኣኽለና። ከመይ ኢለ ንዓኺ ደኣ ክእለኪ ፉርቴ? ብእግሪ ንፈትና። ንዓ ሽኮሪና። የቐንየልና። Thank you። ቤላ፣ thank you። ኣነስ ንዓኺ ክቕድመኪ ብብሽክለታ። ሳሙን ይወሊዕና? ኣይወላዕና። ኣነ ወሊዐ ፉርቲ። ኣሎ? ቤላ። ወይ መረብ ከባድ ኢኺ። እዋ። ስፖርታዊት ኢኺ ነይርኪ። እዋ። ኣይረሳዕክን ግን? ኣይርስዖን እየ። ደሓን እየ። ሰብኣይ። ሳይክል ከኣ ዝውር ነይረ ነዊሕ ዓመታት። ምሽ? እዋ። ወላ እቲ ኣተሓሕዛ ገለ ኬፍ ኣሎ። ማውንቴን ባይክ ገለ ነይራትኒ። ንኺድ በሊ መረበይ። ኧረ ፉርቲ። ሰላም። እዋይ። መኾስኮሲ። ውፃ ሽኮሪና። ኣበይ በፂሕና ኣለና ሕጂ? ኣበይ በፂሕና? ሕጂ ቀሪብና ኣለና። ካብዚኣ ውርድ ምስ በልና፣ ሓንቲ ዓዲ ኣላ ዕብይ ዝበለት። ካብኡ ዒላ በርዕድ ኣለና። እስኺ ዲኺ ካብ ደገ መፂእኺ፣ ኣነ ካብ ደገ መፂአ? ኣነ እምበር። ምርዳእ እኮ ኣቢና። ኣክንዲ ኣነ ዘላለየክሲ። ታሪኽ ኣነ ነግረክ ናይ ዓድታት። ኣብ ከመይ ዲኺ ኣብ ጂኦግራፊ? እሞ ንኸይድ ምሽ? ትሕዝያ መኪና? እስኺ ትሕዝያ። ሓዝያ እስኺ። ሽኒ። ዕረፍቲ። ክንደይ ግዜ ኣነ ክዞር? መብራህቲ ኣለኪ። መረበይ ከረን በፂሕና። በፂሕና። ዓው ብለዛ ናይ ከረን ደርፊ። ኣሽትራና። መረበይ ሕጂ ንደረር እሞ ተደሪርና፣ ድሮ ማርያም ዳዕሪት ከመይ ኣሎ? ርኢና ንምፃእ ዶ? እዋ፣ ግድን። ናይ ድሮስ ከመይ ኣሎ? ምሽ? ዛዕበይ መደብና እኮ ፅባሕ እንድዩ። ግን ናይ ድሮስ ከ ንምንታይ ሰብ መፂኡ ኣሎ? ድሮ ከዓ ንዕዘቦ። ኩነታት ከ ከመይ ኣሎ ንሪኦ። ፅቡቅ። ሕጂ ኣበይ ክተድርና? ትፈትውያ ሬስቶራንት ኣላትኪ? ከረን መፂአ ኩሉ እኮ ጥዑም እንድዩ። ናይ ከረን ሓቂ ዘረባ ደስ ዝብለካ እዩ፣ ፅፉፍ እዩ። ዝያዳ ግን ኣላ ደስ ትብለኒ እዚኣ ዛጅራ ፌርሞን ትብለኒ እዚኣ። እዚኣ። ፍቕርን ሰላምን ትበሃል። ፓርኪንግ ገብር ከልዲ? እወ፣ ካልእ ገዛ ኣንጎሎ እንድዩ። ገዛ ኣሎ ፓርኪንግ ግበራ። በቃ፣ ንኺድ። እሞ ክቡራት ተዓዘብትና፣ ከም ትሪእዎ ዘለኹም ሕጂ ኣብ ጉዕዞ ኢና ጸኒሕና። ጉዕዞና ወዲና ከረን፣ ከተማ ከረን በጺሕና ኣለና። ከረን ጻዕዳ መረብ ዓንተይ ኣላልያትኩም እያ። ሕጂ ክንድረር ኢና። ምሳና ኸኣ ተደረሩ። ንቐደም ኣብ ፍቕርን ሰላምን ትብል ቤት መግቢ ኢና ክንድረር። ምሳና ንዕድመኩም ኣለና። ሰላም ድዩ? ከመይ ጥዕና? ደሓን ዲኹም? ሰላም ድዩ? ጽቡቕ ቤላ። ኣሎ ድዩ ድራር? ኣሎ። ክንድረር? ኣረ። በእውነት? እዋ፣ ገሪምኒ። ጥዑም ዶ? ምስ ጠሚናዮ ዝጸናሕና እንደገና እቲ መግቢ ጥዑም ኮይኑ። ሕጂ በቃ ምልእልእ ኢልካ ማርያም ዳዕርት ሕጂ ብጽቡቕ መንፈስ ክንኮርዕ ኢና። ምክንያቱ ጠሚና ጸኒሕና። እዋ፣ ናይ ብሓቂ። ኦኬ። እሺ። በቃ። ሕጂ ናበይና ፉርቲ? ጉዕዞና ድሮ ማርያም ዳዕሪት ከመይ ይመስል ክንርኢ ኢና። ናብ ማርያም ዳዕሪት ኢና። ተመረበ። ሰላም መንገዲ ግበረልና። ኣሜን። ክቡራት ተዓዘብትና፣ ከም እትሪእዎ ዘለኹም ሕጂ ልክዕ ማርያም ዳዕሪት በጺሕና ኣለና። እዚ ሕጂ ድሮ ማለት እዩ፣ ብቀዳም መዓልቲ ድሮ። እንታይ ይመስል እቲ ሃዋህው ወይ እውን ኣብዚ ብድሮ ማዕረ ክንደይ ህዝቢ መጺኡ ኣሎ ክንዕዘቦ ኢና። እቲ በዓል ጽባሕ እዩ፣ ሕጂ ግን ድሮ እቲ በዓል ኢና ዘለና ማለት እዩ። ከመይ ይመስል ድማ ውሽጢ ኣቲና ክንዕዘቦ ኢና። መረበይ። እወ፣ ጽቡቕ ፉርቲ ሓፍተይ፣ እቲ ዝዓበየ መደብ ጽባሕ እዩ። እቲ ኣብ ዓመት ዓመት ዝግበር ንግደት ማርያም ዳዕሪት። ሕጂ ግን ንሕና ኸኣ ብዓቕምና ንፈልጦ ኣሎ እንዶ። ዝኾነ ኸኣ ባህላዊ እዚ ብዝኾነ ኸኣኒ ናይ ሃይማኖታዊ ጉዳይ ነቶም ኣብኡ ውሽጢ ዘለዎ ኣፍልጦ ዘለዎ ብዙሕ ነገራት ተወኪስና ንጽባሕ ርጉድ ዝበለ መደብ ሒዝናልኩም ክንመጽእ ኢና። ሰናይ ምክትታል። ብሓቂ ምሳና ንኺድ። ኣጎር ባህርያዊ ናይ ጨጉሪ መለስለሲ ሄር ዲታንግላ ነቲ ጥንግንግ ኢሉ ምምሻጥ ዝኣበየና ወይ ድማ ንዝደረቐን ዝነቐጸን ጨጉርና ለስሊሱ ብቐሊሉ ከም ዝምሸጥ ይገብር። ካብ ህጻናት ጀሚርካ መንእሰያትን ዓበይትን እውን ካብ ብማይ ገይሮም ንጨጉሮም ዘሐድሱ ኣጎር ባህርያዊ ሄር ዲታንግላ እቲ እንኮ ምርጫና ክኸውን ኣለዎ። ኣጎር ናይ ጽባቐ ዋሓስ። ብቐጥታ ካባና ክትእዝዙ ምስ እትደልዩ፣ ኣጎር ኢልኩም ካብ ፕሌይ ስቶር ኣፕሊኬሽን ብምውራድ ቀወምቲ ዓማዊልና ኩኑ። እግዚኣብሔር ይመስገን፣ ጽቡቕ። ንሕና ኸዓ ካብ ኣስመራ ኢና መፂና ንማርያም በዓል ክንነግድ። ብዛዕባ ማርያም ዳዕሪት ሲ ክትነግረና። ብዛዕባ ማርያም ዳዕሪት፣ ፍሉይ ድንግል ማርያም ብልዕሊ ኩሉ ናይ ኩሎም ደቂ ኣዳም ኣደ ብምዃና፣ እቲ ቀንዲ፣ ኩሉ ሕብረተሰብ፣ ኩሎም ደቂ ሰባት ናብኣ ከም ሕፀኑ፣ መንፈሳዊት ኣደ ከም ምዃና ናብኣ ከም ሕፀኑ ከም ዘለዎም እቲ ራእይ ናይ ክርስትያን ማለት እዩ። ናይ ማርያም ዳዕሪት ፍሉይ ከዓኒ፣ እቲ ታሪኻ እኳ ገፊሕን ብዙሕን እንተኾነ፣ ኣብ ግዜ ጸገም፣ ብፍላይ ኣብ ግዜ ኲናት ዝነበረሉ ግዜ፣ ብዙሓት ሰባት ነፋሪት ክድብድብ ከላ፣ ደብዳብ ክኸውን ከሎ ይሃድሙ፣ ይርሕቁ ነይሮም። ሕጂ ኣብ ይብሉ ንሶም፣ እዚኣ ዓባይ ገረብ ኣላ ኣብዚ። እዋ። እዚኣ እዋ። እንታይ ትበሃል? እታ ዘላታ። ዱማ፣ እዋ። ዱማ። ዱማ እያ ትበሃል እታ ገረብ። ብዙሕ ሰብ ተማዕቂቡ ነይሩ ብኣ። እዋ። ሕጂ ከቢድ ብረት ድዩ ነፋሪት ደብዲባ፣ ምስ ወደቐ ሰብ ኣይተተንከፈን፣ ንሱን ኣይተፈንጀረን እዩ። ሕጂ ካብኡ ተበጊሶም፣ ኣብ ዝነበሩ ፈለስቲ ጀርዲን ነይርዎም ኣብዚ። ሕጂ ዓቢ ጀርዲን ኣሎ ክሳብ ሕጂ። እቲ ብፍሉይ ንማርያም ዝተወፈየት ቦታ ብምባል ስእሊ ናይ ማርያም ኣብኣ ገይሮም ማለት እዩ። ሕጂ ካብኡ ተበጊሶም ኩሎም ሰባት ኣብኣ ቅዳሴ ፈለማ ምስ ገበሩ፣ ኣብ ዓመት ኣብ ወርሒ ቅዳሴ እንዳገበሩላ ክመላለሱ ጀሚሮም። ካብኡ ተበጊሶ ነዊሕ ዓመት እያ ገይራ ዘላ። ንክንደይ ዓመታት ክንደይ ተነጊራ? ዓመት ከም ዝኽሉ ኣይኽእልን። ሕጂ ገለ ገለ ሰባት ማርያም ዳዕሪት፣ ማርያም ብገለ ብጋጣሚ ጎያ ምስ መጸት እታ ገረብ ተኸፊታትላ ገለ ዝብል ዕላል ሰሚዐ ነይረ፣ ወይ ምስ ገለ ታሪኽ ኣተኣሳሲረ ክኸውን ይኽእል እንዴ? ብልክዕ ኣብዚኣ ድያ ዋላስ ኣብ ካልእ? እታ ገረብ ባዕሎም ድዮም ከፊቶማ ውሽጣ ዋላስ ከማያ ነይራ? ማርያም መጽያ ብገለስ ኣነ ሰብ ከፊቶማ ኣይብልን፣ ዝፈልጦ የብለን ብዛዕባ ግና ከፊቶማ ኣይብልን ግና ኣብ ዝኾነ ገረብ ሕጂ ጓንጓ ይኸፍት እዩ ማለት ገለ ከፋታት ይርከብ ወይ ከዓ ኣብ ውሽጡ ሃጓፍ ቦታታት ገለ ዓይነት ኣግራብ ኣሎ። ከምኡ ክትኾን ትኽእል። ምስኣ እውን ሓንቲ ገረብ ዝዓበየት ኣላ። ዝዓበየት። ክልተ ገረብ እየን ዘለዋ። ድማ ብዓባይ ኣላ፣ ካልእ ሓንቲ ከዓ ኣላ ገረብ ምስኣ ተጠምጢማ ዝዓበየት። ሕጂ ምናልባት ናይ መንጎ ክልቲኣተን ገለ ኣብቲ ውሽጡ ገለ ነገር ከፋት ፈጢሩ ክኸውን ይኽእል እዩ። ሕጂ እታ ገረብ ነዊሕ ዓመታት ገይራ ኣላ። ክንደይ ዕድመ ኣለዎ ሕጂ እታ ከምኡ ዓይነት ገረብ? ንኣብነት ዱማ እያ ትበሃል እታ ገረብ ዱማ ኢልካ። ብዙሕ ዓመት፣ ክሳብ 1000 ዓመት ይጸንሕ እዩ። ነዊሕ ዓመታት ይጸንሕ እዩ። ጽቡቕ ይኾነልና። ዱማ ሕጂ ዳርጋ ይበርስ እዩ ዘሎ፣ ይጠፍእ እዩ ዘሎ። እዚኣ ግና ክሳብ ሕጂ ጥልልቲ እያ፣ ኩሉ መዓልቲ፣ ኩሉ ግዜ ጥልልቲ እያ። ኩሉ ግዜ ጥልልቲ እያ። ምናልባት እቲ ከባቢ ቦታ ሩባ ብምዃኑ፣ ካብኡ ጽቡቕ ማይ ክሰቲ ትኽእል እያ። ግና ዳርጋ ኣብ ሃገርና ኣግራብ ናይ ዱማ እንዳበረሰ እዩ ዝኸይድ ዘሎ። ይዓኑ ከም ስርዓት ማይ ምስ ሰኣነ ብምሉእ ይዓኑ ይወድቕ፣ ይወድቕ። እዛ ግን ክሳብ ሕጂ ኩሉ መዓልቲ ጥልልቲ እያ፣ ልምዕቲ እያ። ጽቡቕ፣ የቐንየልና፣ ብጣዕሚ ንእሽተይ እቲ ኣነ ዝገልጸልኩም ዘለኹ ብገፊሑ ግና ኣሎ ነዚ ዘገልግሉ ካህናት እዋ፣ ክንሓቶም። እቲ ንጹር ሓበሬታ ካብኦም ክትወስዱ፣ እዚ ናተይ ኖርማል ዕላል። እዋ፣ ናትካ ከዓ ጽቡቕ ግና ሓበሬታ። ካብኡ ብንጹር ሓበሬታ ክትወስዱ ምእንታን ኣባ ውህበት ይበሃል። የቐንየልና። እሺ፣ እሺ። ጽባሕ ክንመጽእ ኢና። ጽባሕ ሰዓት ክንደይ ዝጅመር? ቅዳሴ ምናልባት 6 ፈረቓ። ኣነ ሕጂ ኣትየ። ኣብዚ ድዩ ብዙሕ ሰብ ብእግሩ ተጓዒዙ ዝመጽእ? እዋ። ካብ ኣስመራ? ካብ መዓስ መዓልቲ ይጅምር? ካብ ዓርቢ? ብፍላይ ሎም ንግሆ፣ ካብ ሎም ንግሆ። ካብ ቀዳም። ካብ ሽዑ ቀዳም። ኣብዚ ይሓድሩ ማለት እዮም። ኣብዚ ሓድሩ። ሕጂ ይውሕድ ኣሎ እምበር፣ ቀደም ኩሉ እዚ ቦታ ኣይርከብን ነይሩ። ምሉእ እዩ ነይሩ ቀደም። ሕጂ መጺና ምስ ግዜ እንደገና መጓዓዝያ ብዘይ ምህላው እዩ እቲ ሰብ ዋሕዲ ንሽም ቢሉ ዘሎ። ጽባሕ ንግሆ ግና ሰዓት ክንደይ ይጅምር? 6 ፈረቓ። ኣብዚኣ። 6 ፈረቓ ቅዳሴ እውን። ሓራይ። መርሓባ። ርሑስ ማርያም ዳዕሪት ከዓ። ኣሜን፣ ኣሜን። ስምኪ ፍረ ልሳነዩ፣ ዋሕዚ ቃላቱ ልበይ ዓይኒ ምንጭዩ፣ ኣይጎድልን ግና ክዛርዩ፣ ኣይጎድልን። ክዛርዩ፣ ስምኪ ማርያም ፍረ ልሳነዩ። ስምኪ ፍረ ልሳነዩ፣ ዋሕዚ ቃላቱ ልበይ ዓይኒ ምንጭዩ፣ ኣይጎድልን ገና ክዛርዩ፣ ኣይጎድልን ገና ክዛርዩ፣ ስምኪ ማርያም ፍረ ልሳነዩ። ስምኪ ፍረ ልሳነዩ፣ ዋሕዚ ቃላቱ ልበይ ዓይኒ ምንጭዩ፣ ኣይጎድልን ገና ክዛርዩ፣ ኣይጎድልን ገና ክዛርዩ፣ ስምኪ ማርያም ፍረ ልሳነዩ። ስምኪ ፍረ ልሳነዩ። ሓቂ ክንዲ ክዳ ፉርቲ። ክቡራት ተዓዘብትና፣ ከምዚ ትርእይዎ ዘለኹም፣ ድሮ ማርያም ዳዓሪት ኣዴታትና ንጽባሕ ማርያም ዳዓሪት ንግደት ወይ እውን ንውዳሰ ማርያም ኢለን ዝዝምርኦ ዘላ መዝሙር ንማርያም ዳዓሪት ወይ እውን ንማርያም ዝውደስ ውደሳ መዝሙር ኢና ንሰምዕ ዘለና። እዚ ብግዜ ድሮ ንሪኦ ዘለና መደብ እዩ። ጽባሕ እቲ ወግዓዊ ንግደት እዩ። ሕጂ ግን ከም ትሪእዎ ዘለኹም ኣዝዩ ብደስ ዘብል ድምቀት፣ ኣዝዩ ብደስ ዘብል ሃዋህው ድማ ኣዴታትና ብመዝሙር ውደሳ ገይረን ይገልጾ ኣለዋ። ንከታተል። ክቡራት ተዓዘብትና፣ ከምዚ ትሪእዎ ዘለኹም፣ ኣብ ከረን፣ ከተማ ከረን ማርያም ዳዓሪት ንምንጋድ መጺና፣ ከምዚ ዓንተወይ ዝሓበርናዮ ዘወር እናበልና ድማ ህዝቢ ንረክብ ኣለና እሞ፣ ከመይ ይመስል እቲ ሃዋህው? ሕጂ እውን በዚ ኣጋይሽ ረኺበ ኣለኹ። ሰላም፣ መን ክብል ሽም? ስመይ ኣባ ሕድሪ ማርያም ክብሮም ይበሃል። ከምዚ ትሪእዎ ዘለኹም፣ እዚ መንፈሳዊ ቦታ፣ መንፈሳዊ ጉዕዞ ደቂ ማርያም ዝገብርዎ ዘለዉ እዩ። ናይ ብሓቂ፣ ሰባት መንፈሳውነቶም ኣብዚ መንፈሳውነቶም ክሕድሱ፣ እንደገና ከዓ ካብ እግዝእትነ ማርያም ዘዘልዮም ጸጋ ምላሽ ክረኽቡ ዝመጹሉ ቦታ እዩ። ናይ ብሓቂ፣ ዓመት ዓመት ሓድሽ ነገር፣ ሓድሽ ተኣምራት ዝፍጸመሉ ቦታ እዩ። እዚ ከም ኣብ ካልእ ዓለማት ዝርከብ፣ ብጣልያን ሳንቱዋርዮ ይብልዎ፣ ብናትና ግን ሓደ መንፈሳዊ ዝግበር ወይ ማጨሎት ንብሎ ከምኡ ዓይነት ዝፍጸመሉ ቦታ እዩ። ሕጂ ንኣና ንደቂ ሰባት ብፍልይ ዝበለ ሎሚ ኣብዚ ግዜ እዚ፣ በዚ ሓሳብ እዚ ተጓዒዝና፣ ካብ ርሑቅ ቦታ ተጓዒዝና ንእግዝእትነ ማርያም ክንረኽባ ብፍልይ ዝበለ፣ ብግላዊ፣ ብማሕበራዊ ክንረኽባ እሞ ተራኺብና ከዓኒ ናይ ብሓቂ መንፈስና ክንሕድስ እንርከበሉ ቦታ እዩ። እዚ ሓደ ዓቢ ሃብቲ እዩ ንሃገርና። ብሃገር ደረጃ ዝበዓል እዩ ክንብሎ ንኽእል፣ ብዞባ ደረጃ እንተኾነ እውን ብሃገር ደረጃ እውን ክንብሎ ንኽእል። ሰብ ካብ ርሑቕ ቦታ እዩ ዝመጽእ ኣብዚ ማለት እዩ። ሕጂ ኣብዚ ዝፍጸም ተኣምራታት ቆጺርካ እዩ፣ ጽሒፍካ ይውዳእን እዩ። ምኽንያቱ ሰብ ነናቱ ተኣምራት፣ ነናቱ ስብራት ይሓትት፣ ነናቱ ጸጋታት ከዓ ረኺቡ ኸይድ ማለት እዩ። ስለዚ እምበኣር ኣነ ብወገነይ ብጣዕሚ ተሓጒሰ፣ ዳርጋ 6 ዓመት ኣቢለ ደገ ነይረ። ሕጂ ግን መፅየ ኣብዚ፣ ኣብዚ ንግደት እዚ ነጊደ ኣለኹ ማለት እዩ። ናይ ብሓቂ ንኣይ እውን ጽቡቕ ትስምዓኒ ኣሎ። ሰብ፣ እዘን ኣዴታትና ዝዝምርኦ ዘለዋ ብቋንቋን እዩ ንእግዝእትነ ማርያም ከም ዘስምዓ ማለት፣ ነፍሲ ወከፍ ሰብ ብናቱ ቋንቋ ብልባዊ ኣቀራርብኡ ናብ እግዝእትነ ማርያም ቀሪቡ ጸጋኡ ይሓትት። ጸጋ ሰላም፣ ጸጋ ራህዋ፣ ጸጋ ሕብረት፣ ጸጋ ሓድነት፣ ከምኡ እውን ፍልይ ዝበለ ድማ ትዕድልቲ ናይ ውሉድ ይኹን፣ ገሊአን ኣዴታትና ውሉድ ዝደልያ ንእግዝእትነ ማርያም ሃብለይ ኢለን ይልምና። ገሊኦም ኣቦታት ድማ ምስ ደቆም ክራኸቡ ዝደልዩ ከዓኒ ንእግዝእትነ ማርያም፣ ኩሉ ሰብ ነናቱ ሕቶ ኣለዎ ማለት እዩ። በዚ ድማ ኣብ ሃገርና ሓደ ዓብዪ በረኸት፣ ሓደ ዓብዪ ሃብቲ እዩ። ብፍልይ ዝበለ እዛ ማርያም እዚኣ ትዝከረሉ ቅድሚ ኣብ 1991 ዕለተ ናጽነት ክኸውን ከሎ፣ ናይ ብሓቂ ሰብ ኣብዚ እታ ናይ ሰላም ብስራት ኣብዚ ቦታ እዩ ሰሚዕዋ ክብል ይኽእል ማለት እዩ። ንእሽተይ ነይረ ኣነ፣ ንእሽተይ ከለኹ ኣብዚ መፅአ ሽዑ መዓልቲ ናፅነት ቀሪቡ ኣሎ ይበሃል ነይሩ። ክኣትዉ እዮም ናፅነት መፅኡ ይበሃል ነይሩ። ከምኡ ከዓ ኣብዚ ሰሚዐያ ማለት እዩ። እታ ወረታ ናፅነት ከም ዝኣተወት ማለት እዩ። ኣነ ብወገነይ ማለት እዩ፣ ፐርሰናሊ ማለት እዩ። በዚ ድማ ንኣኹም ከዓ ኣምላኽ ዘዝድልየኩም ጸጋ ይሃብኩም። ነዚ ሓሳብ እዚ ናይ ብሓቂ ናይ እግዝእትነ ማርያም ድላይ እንታይ ከም ዝኾነ፣ ናህና ድላይ ከዓ ብኸመይ ከም ትርእዮ ናብኣ ቀሪብኩም ነዚ ቃለ መሕትት ዝገበርኩምለይ፣ እግዚኣብሔር ይሃበለይ ክብለኩም እደሊ። ዕድመን ጸጋን ይሃብኩም። ወላዲተ ኣምላኽ፣ በረኸት ናይ ወላዲተ ኣምላኽ ኣይፈለ ካባኹም ማለት ክብለኩም እደሊ ማለት እዩ። የቐንየልና ኣባቴ፣ ናይ ብሓቂ፣ ናይ ብሓቂ ደስ ኢሉኒ ኣሎ ኣነ ናብዚ ንግደት ምምጻና። ካበይ ከተማ መጺኻ? ካብ ደገ ዶ? ካብ ደገ ወላ ኖ፣ ኖ። ኣነ ኣስመራ እየ ዘለኹ፣ ግን ሕጂ ንኸረን ወሪደ ኣለኹ ማለት እዩ። ሲታዊ እየ። ስለዚ ብጣዕሚ ጽቡቕ ሳይ ይርኢ ኣለኹ። ኩሉ ሰብ ተሓጒሱ ኣሎ፣ ደስ ኢልዎ ኣሎ። ናይ ብሓቂ ደስ ኢልዎ፣ ብውዕዉዕ መንፈሳውነት ነዚ ነግደት እዚ ይነግድ ኣሎ፣ የብዕል ኣሎ ሰብ ማለት እዩ። ስለዚ እምበኣር ናይ ብሓቂ በረኸት ናይ ወላዲተ ኣምላኽ ናብ ገዛና፣ ኣብ ሃገርና፣ ኣብ ኩሉ፣ ነፍሲ ወከፍ ኣብ ተታሪኹ ዝፈልጦ፣ ናይ ብሓቂ ታሪኻዊ ለውጢ እዩ። ስለዚ ንኣና ዓቢ በረኸት እዩ ወላዲተ ኣምላኽ ኣብዚ ምህላዋ ማለት እዩ። በዚ ድማ ኣነ ናይ ብሓቂ ሕጉስ እየ ኣብዚ ምርካበይ ሎም ማለት እዩ። የቐንየልና፣ ብጣዕሚ እየ ዘመስግን። የቐንየልና። መን ክብል ሽም? ካበይ ከተማ ከም ዝመጻኻ ኸኣ ንተዓዘብትና ክትነግረልና። ኣነ ሽመይ ኣባ መድሕን ተምኖ ካብ ማሕበር ፓቮኒ ካብ ኣስመራ እየ መጽየ። ዝተወለድኩሉ ተወሊደ ዝዓበኹሉ ኸኣ ኣብዚ ከባቢ ከረን ማለት እዩ። ቅድም ንኣሽ ከለና ኣብዚ እቲ እምነት ናይ ኣቦታትና ናይ ኣዴታትና እምነት ናይ ክርስትናና ዝጸንሐና ዳዕሪት ማርያም ክንነግድ ኢና መጺና። ኣብዚ ንኣሽ ከለና ንቁሩብ ግዜ ነግድ ነይረ። ድሕሪኡ ብትምህርቲ በቲ ናይ ማሕበራዊ ህይወት ከኣ ማሕበረይ ኣብ ኣስመራ ስለ ዝኾነ ኣብኡ እቕመጥ ነይረ። ሕጂ ከኣ ንመጀመርታ ግዜ ድሕሪ ክህነተይ ኣብዛ ምስ እኖና ኪዳነ ማርያም፣ እኖና ኣዴና እግዝእትነ ማርያም ካብታ በዓላ ኣብታ ጽምብላ ከብዕል ምስ ህዝበይ ምስ ካህናተይ ኮይነ ነጊደ ኣለኹ ማለት እዩ። ዘለናዮ ግዜ ባዕሉ ዝሕብረና፣ ኣብ ግዜ ትንሳኤ ናይ መድሓኒና የሱስ ክርስቶስ ኢና ዘለና። እግዝእትነ ማርያም ከኣ ከምቲ ኩላህና ንፈልጦ ነዚ ድሕነት ናይ መድሓኒና የሱስ ክርስቶስ ኣብዚ ዓለም እዚ ክመጽእ ከሎ ንዕኡ ጸይራ እቲ ኩሉ ሽግራት ናይዚ መሬት እዚ፣ ስደት ኮነ መከራ ኮነ እቲ ስቃይን ሞትን ትንሳኤን ናይ መድሓኒና የሱስ ክርስቶስ ከኣ ዝተሳተፈት ስለ ዝኾነት ብቀረባ ንዓና ከኣ ንደቂ ሰባት ኣብዚ ዓለም እዚ ኣብዚ ምድሪ እዚ ከለና ብዙሕ ሽግር ገጥመና ስለ ዝኽእል ካብዚ ሽግር እዚ ንኽትረድኣና እዚ ኩሉ በቢ ቋንቋኡ ዝድረፍ ዝምህለል ዘሎ፣ ብዋዜማን ብማህሌትን ከኣ ቅነ ናይ መላእኽቲ ገይሮም ዝወድስዋን ዝሓልዩላን ዘለዉ ንእግዝእትነ ማርያም ኣብ ኩሉ መጀመርታ ልዕሊ ኩሉን ቅድሚ ኩሉን ንገዛእ ርእስና ናብ ወዳ ንኸተቕርበልና ሰላም ከኣ ከተውርደልና ድሕሪኡ ንዓድና ንሃገርና ንኸባቢና ንሙሉእ ዓለምና ከኣ እዚ እዩ እቲ እምነት። እዚ ከኣ እዩ እቲ ጸሎት እቲ መሰረት ናይ እግዝእትነ ማርያም ነቕርቦ ማለት እዩ። ምኽንያቱ ነቲ መድሓኒና ጎይታና የሱስ ክርስቶስ ከም ዝብሎ ዝጸናሕኩ ብቐረባ ወዳ ስለ ዝኾነ፣ ንኸተስምዓልና ንኽትመሃለለና ስለ ዝደለና እዚ እምነት እዚ ሒዝና ከኣ ኣብዚ ቦታ እዚ ንርከብ ኣለና። ብሓፈሻ ማለት እዩ ሕጽር ዝበለ ነዚ ይመስል። ኣብዚ ኮይነ ነዚ ናይ ኣዴታትና እምነት ናይ ኣቦታትና እዚ ዝበሃል ዘሎ ብዝተፈላለየ ቋንቋታት ክንሰምዖ ከለና ከኣ ናይ ብሓቂ ናቱ ትርጉም ዘለዎ ናቱ ምስጢር ዘለዎ ስለ ዝኾነ፣ ደስ ይብለኒ፣ ይሕጎስ። ተሓጒሰ ከኣ ንእግዝእትነ ማርያም ኣነ እውን እቲ ዘድልየኒ ንኽተማልደለይ ናብ ወዳ፣ ንዓይ ኮነ ንህዝበይ ንኣሕዋተይ ንኹሎም ብቐረባ ብርሑቕን ዘለዉ ከምኡ እውን ንዓኹም ከኣ ኣብዚ መጺእኹም ነዚ ዓይነት ዑደት ክትፍጽሙ ከለኹም ንታሪኽ ናይ እግዝእትነ ማርያም ክትፈልጡ እቲ ህዝቢ ናብ እግዝእትነ ማርያም ማዕረ ክንደይ እምነት ከም ዘለዎ፣ ማዕረ ክንደይ ኣማላዳቲት ምዃና ማዕረ ክንደይ ናብ ወዳ ቀሪባ ከኣ ከም ተማልደልና ዝፈልጥ ዝኣምን ህዝቢ ከም ዘሎ ትርእዩ ስለ ዝኾነ፣ ምኽንያቱ እዚ ዓቢ ኣብነት ዝኾነ ባዕልኻ ብዓይንኻ ትርእዮ ስለ ዝኾነ ብጣዕሚ እንዳተሓጎስኩ ከኣ ናብዚ ቦታ እርከብ ኣለኹ ማለት እዩ ብሕጽር ዝበለ። ንሕና እውን ስለቲ ዝሃብኩምና ሓበሬታ ኣዚና ኢና ነመስግን። ርሑስ ንግደት ማርያም ዳዕሪት ይግበረልና። ብጣዕሚ ነመስግን። የቐንየልና። የቐንየልና። ዝኸበርኩም ተዓዘብትና፣ ከም ትሪእና ዘለኹም ኣብ ፉርቲ ሾው ኢና ዘለና። እዛ ትሪእዋ ዘለኹም ብልጽቲ ሓፍትና ዲዛይነር ፈሪዳ ኸኣ ኣብዚ ድሮ ናይ ማርያም ዳዕሪት መደብ ረኺብናያ ኣለና። ጓል ከረን እያ። ብዓቢኡ ኸኣ ባዕላ ብዛዕባ ማርያም ዳዕሪት፣ ብዛዕባ ናይ ከረን ከመይ ናይ ማርያም ዳዕሪት ከመይ ትነግዶ ነይራ፣ ንእሽተይ ከኣ ኣብ ግዜኣ ኢና ተቓጺጽናያ። ሃንደበት ስለ ዝረኸብናያ ተሓጒስና ኢና ንኽትዕለና ንእሽተይ ዓዲምናያ እሞ የቐንየልና መጀመርያ ፍሪዳ ሓፍተይ። የቐንየልና። እንኳዕ ብደሓን መጻኹም። ሽመይ ፈሪዳ ድግለል ይበሃል። ጓል ከረን እየ። ኣብዚ ኢና ዓቢና። ካብ ብንኣሽቱና ከለና ኩሉ ግዜ ካብ ዘለናዮ ኣሊና ስድራና ኣብዚ ሒዞምና መጹ ነይሮም። ኖርማሊ ቀደም ምሸት ምሸት ከምዚ ንኣሽቱ መንእሰያት ደቂ ኣንስትዮ ይጻወታ፣ ይምህለላ፣ ንብዙሕ ነገር ይሓታ። ድሕሪኡ ድማ ዝመጽእ ዘሎ ዓመት ክትመጽእ ከለኻ ብዙሓት ቆልዑት ንኣሽቱ ተወለዱ ሒዘን ኣዴታት ድማ ኣብዚ መጻ። ንጽብሒቱ ድማኒ ንግሆ ዑደት ተገይሩ፣ ቅዳሴ ተገይሩ፣ ምስ ጨረስካ ድማኒ በዚ መሓዝ ነይሩ ቀደም። ኣብ ታሕቲ ኮይንካ ድማኒ ብሓንሳብ ትበልዕ፣ ምስ ስድራ ትራኸብ፣ ምስ ብዙሓት ስድራ ቤት ሓንሳብ ኣብ ዓመት ንራኸበሉ ግዜ ነይሩ። ሶ ሕጂ ድማኒ ኣነ ኣብ ዘለኹልየ ኮይነ ንማርያም ዳዕሪት ማለት ንዓይ ብጣዕሚ ዓባይ ነገር ስለ ዝኾነት ኣብዚ መጽኤ ለይቲ ብዚ ንሓድር፣ ንግሆ ድማ ቅዳሴ ንርኢ፣ ድሕሪኡ ድማ ገዛና ንኸይድ። ያ፣ ኣደይ ማርያም ከዓ ሰማዒት እያ። የቐንየልና ብዝመጻኹም እውን ኣብዚ። ጽቡቕ ፈሪዳ ሓፍቲ፣ እስከ ብዛዕባ ድንግል ማርያም ኣዴና እንታይ ኣፍልጦ ኣሎ? ወይ ድንግል ማርያም ኣብ ዳዓሪት ክንብል ከለናሲ እንታይ ዝኽሪ መጸኪ ወይ እውን እንታይ ትብልዮ ነገር ኣለኪ ብዛዕባ ማርያም ዳዓሪት? እንዳ ኣነ ማርያም ዳዓሪት ብዝብላሲ ንሃይማኖት ዘይትፈሊ ኣስላም፣ ክርስትያን፣ ዝኾነ ዓይነት፣ ተዋህዶ፣ ካቶሊክ፣ ከኒሻ፣ ዝኾነ ዓይነት ፍልይ ዝበለ ኣይኮነን። ማርያም ዳዕሪት ንኹሉ እያ፣ ኩሉ እዩ ዝመጻ፣ ካብ ኩሉ ቦታ ድማ እዮም ዝመጹ። ስለዚ ንዓናሲ ማርያም ዳዕሪት ንኸረን ብሕልፊ ብጣዕሚ ስፔሻል እያ ንዓና። እወ፣ ደሓር ከዓ እንዲያ ከም ሰማዒት ጌርና ኢና ንኣምና። እዛ ገረብ እዚኣ ድማኒ፣ እዛ ዲሌብ እዚኣ ድማኒ እንድዒ ንነዊሕ ግዜ ዝጸንሐ ስለ ዝኾነት ሚሪካል እየ ዝብላ። ፍኔስትራ ዘለዋ፣ ንእሽተይ ማዕጾ ዘላታ፣ እንድዒ ከምኣ ዓይነት ሲ ተራእዩ ይፍለጥን እዩ። ስለዚ እዚኣ እያ ንዓይ ማርያም ዳዕሪት። ናይ ብሓቂ የቐንየልና ፈሪዳ። ክቡራት ተዓዘብትና፣ ከም ትሪእዎ ዘለኹም ብልጽቲ ዲዛይነር ፈሪዳ ደግለል ኢና ኣብዚ ዑደት ናይ ማርያም ዳዕሪት ረኺብናያ ዘለና። ስለቲ ዝሃብክና ሓበሬታ ኣዝያ ነመስግነኪ። ካብ ጸሎት ኢና ኣቋሪጽናኪ መስለኒ። የቐንየልና። ሰናይ ምሸት። እንኳዕ ድማ ብሰላም መጻኹም። ዓመት ዓመት ኩልኻትኩም ክትመጹ ናብዚ እናተመነና ኢና። ሕጂ ፈሪዳ ሓፍቲ፣ ኣነ ባኸሎ ክሓተኪ፣ ንግደት ከ ይካየድ ዶ? ኣብቲ ማእከል ዓዲ ንግደት ማርያም ዳዕሪት እዩ ዓመት ዓመት። እዋ። ሕጂ ኣብ ከረን ከ ንግደት ኣሎ ዶ? ሕጂ ጽባሕ እንዳ ሰብ ኬድካ ትነግድ? ኣብዚኣ። ኣብዚኣ ትውዳእ። ኣብዚኣ። ናይ ከረን ኣብዚኣ። ንግደት ካልእ ኣለዎ። ከምቲ ንግደት። ናይ ማርያም ዳዕሪት እዚኣ እንድያ። እዋ። ጽባሕ ወፂኡ ኣሎ ታቦት፣ ታቦት ዝዘውር። እዋ። ኣብዚኣ እያ እታ ንግደት። ኣብዚኣ ትውዳእ ኣብዚኣ እታ ማርያም ንግደት። ዳዕሪት ኩሉ ሰብ ኣብዚኣ መፂኡ እዋ፣ ኩሉ ሰብ ኣብዚኣ እዩ ዝመፅእ። እዋ። ከመይ ውዒልክን? ቡን ተስቲና ዲኽን? ተወዲኣ ዲያ ክንደያ? ኖ፣ ኖ፣ ጽባሕ እምበረ፣ ንጽባሕ ንገብሮ። ሕጂ ኣነ ኸ? ኖ፣ ሕጂ ደኣ ግበርዮ ባዕልኺ። ብሓንሳእ ንክትቀጠና በል። ተኣኽለኒ እያ ደሓን እዛ ገይረያ ዘለኹ። ፈሊሓ ኣምሽ? እወ። ከመይ ኣሎ ንግደት ማርያም ዳዕሪት? ብጣዕሚ ጽቡቕ። በቃ በሊ ቡና ስቲና ደሓን። ናይ ከረን ቡን። ቁርሲ ኸ? ኣሎ ድዩ ቁርሲ? ቁርሲ እንድዒ። እዚኣ ስዋ ድያ? ስዋ እውን ክንሰቲ ኢና። ፎርቴ። ከም ትሪእዎ ዘለኹም ክቡራት ተዓዘብትና፣ ኣብዚ ኮይኖም ንንግደት ማርያም ዳዕሪት ንምብዓል ኣብዚ ንሪኦ ዘለና ትሕቲ ገረብ እዮም ክሓድር ሰብ ጸሎቱ ክዕርግ ማለት እዩ። ሕጂ ምስ ኣዴታትና ኣብዚ ቡን ከፍልሓ ጸኒሐን ረኺብናየን ኣለና። ሓሓንቲ ፍንጃል ቡን፣ ሓሓንቲ ዳ ንሰቲ ደ ከክንደይ ኢና ንሰቲ? ካልኣይቲ ክንሰቲ ኢና፣ ከክልተ። ከክልተ? ጽቡቕ፣ ከክልተ ግዜ ክንሰቲ ኢና። እዎ፣ ሃንዛ፣ ሃንዛ፣ ሃንዛ ጥዕም። ኣነ ብጣዕሚ ይፈቱ ፉርቲ ሓፍተይ። ብጣዕሚ። ጠየርካ ሓዚ። ሓራይ። በቃ ሃንዛ የድረሎሚ። ሃንዛ ክፈቱ ማለት እዩ። ቁርሲ ቡን ሃንዛ ንበልዕ ኣለና። ጥዑም። ሃንዛ ድፈቱ ይምጻእ ናብዚኣ። ሃንዛ ድፈቱ ናብዚኣ ይምጻእ። ንማርያም ዳዕሪት። ዋው፣ ኣዝዩ በቃ ሓጎሰይ መግለጺ የብሉ መረበይ። ናብ ሎማዓንቲ ብምምጻእና ኣዝዩ፣ ኣዝዩ ደስ ኢልኒ። ንግደት ማርያም ዳዕሪት ርእየ ኣይፈልጥን እየ። ንፈለማ ግዜ ሎም መጽየ። ሎሚ ኸኣ ብደስ ዝበለኒ ብጽቡቕ መንፈስ እየ ክሪኣ ወይ እውን ክነግራ ኢለ መጽየ ዘለኹ ንከተማ ኸረን። ከም ትሪእዎ ዘለኹም ክቡራት ተዓዘብትና ኣዝዩ ደስ ዘብል ሃዋህው በዚ ንማርያም፣ ድንግል ማርያም ኣዴና ውዳሰ ንኽገብራ ኣብዚ ብድሮ ሓዲረን ዘለዋ ብዙሓት ነጋዶ ካብ መላእ ኤርትራ ተዛዊሮም ዘለዉ ንማርያም፣ ድንግል ማርያም ኣብ ከረን ትርከብ ማርያም ዳዕሪት ንግደት እዮም መጺኦም ዘለዉ። እዚ ብድሮ ዝካየድ ዘሎ ከምዚ ትሪእዎ ዘለኹም ብዝተፈላለየ መዝሙራት ጌርካ ውዳሴ ንማርያም ኣዴና ዝግበር ዘሎ እዩ። ኣዝዩና ተሓጒስና ኣለና ሎሚ ኣብ ከተማ ኸረን ብምምጻእና መረበይ። እቲ መደብ ከም ዝበልኩሞ ጽባሕ 6ን ፈረቓን እቲ መዓልቲ፣ እታ መዓልቲ ልክዕ 6ን ፈረቓን ቅዳሴ ዝጅምረሉ እዩ። ጽባሕ ናብቲ ወግዓዊ መደብ ልክዕ 6ን ፈረቓን ክንመጽእ ኢና። እዚ ግን ብግዜ ድሮ ተዓዚብናዮ ዘለና ኢና። ጽባሕ ከ ከመይ ይመስል ሓቢርና ኢና ክንሪኦ። መረበይ ናባኺ። ፉርቲ ሓፍተይ ብጣዕሚ ወላ ኣነ ብዘይ ቀልዓለም ኣዝዩ ደስ ኢሉኒ። ዝተፈላለየ ምንቅስቓሳት፣ ዝተፈላለየ ኣክቲቪቲስ ክካየድ ኣሎ ኣብዚ ውሽጢ ማርያም ዳዕሪት ኣብ ከረን ኣለና። ሎሚ እቲ ዘሎ ፕሮግራማት ክንርኢ መጺና ኣለና። ከም ትሪእዎ ዘለኹም ኣዝዩ ደስ ዘብል መደብ እዩ ዘሎ። ጌና ናብቲ መደብና ክንምለስ ኢና። ምስኣተን እውን ንገለ ቁሩብ ደቓይቕ ክንጸንሕ ኢና። ጽባሕ ንግሆ ግን 6ን ፈረቓን ጀሚርና ካብ ቅዳሴ ጀሚርና ክሳብ መወዳእታ ዘሎ እቲ ፕሮግራማት ክንሪኦ ኢና ብሓባር ማለት እዩ። የቐንየልና። ንእሽተይ ዘሚርና ድማ ክንከይድ ኢና። ጽባሕ ይኸውን ምርኻብና። ደሓን ሕደሩ። ብሩኽ ምሸት። ስምኪ ፍረ ልሳነዩ፣ ዋሕዚ ቃላቱ ልበይ ዓይኒ ምንጭዩ፣ ኣይጎድልን ገና ክዛርዩ፣ ኣይጎድልን ገና ክዛርዩ፣ ስምኪ ማርያም ፍረ ልሳነዩ። ስምኪ ፍረ ልሳነዩ፣ ዋሕዚ ቃላቱ ልበይ ዓይኒ ምንጭዩ፣ ኣይጎድልን ገና ክዛርዩ፣ ኣይጎድልን ገና ክዛርዩ፣ ስምኪ ማርያም ፍረ ልሳነዩ። ስምኪ ፍረ ልሳነዩ፣ ዋሕዚ ቃላቱ ልበይ ዓይኒ ምንጭዩ፣ ኣይጎድልን ገና ክዛርዩ፣ ኣይጎድልን ገና ክዛርዩ፣ ስምኪ ማርያም ፍረ ልሳነዩ። ስምኪ ፍረ ልሳነዩ፣ ዋሕዚ ቃላቱ ልበይ ዓይኒ ምንጭዩ፣ ኣይጎድልን ገና ክዛርዩ፣ ኣይጎድልን ገና ክዛርዩ፣ ስምኪ ማርያም ፍረ ልሳነዩ። ማይደረ መለኮት ትርጓሜኡ ኣይብጻሕን መልእኽቲ ቃናኡ፣ በዝዩ ልሳነይ ብስቕታ ዘይክለል ፈለግ ዜማኡ። ካብ ስምኪ እዩ ዝፍልፍል።